ሰላም ሰላም ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ቀኒኹም? ኩሉ ሰላም ድዩ? ኩሉ ሕራይ ክኸውን በዓል ሙሉእ ተስፋ እየ። ሓውኹም ሲሞን እየ ምሳኹም ዘለኹ። ሎማዓንቲ ከኣኒ ሓንቲ ሕጽር ዝበለት ቪድዮ፣ ግን ከኣ ኣገዳሲት እየ፣ ሸር ክገብረልኩም። ሎሚ ብዛዕባ ዓበይቲ ሰባት ከምዚ ኣረግቶት ወይ እዚ ቫግን ቆልዑ ገለ ዝሓዛ እንተመጽየን ናብቲ ኣውቶቡስ ደው መበሊ ጽግዕ ምስ በልካ ናብኡ ዝዝርጋሕ ኣሎ ኣብቲ ኣውቶቡስ፣ ምስቲ መሬት ዝለግብ ማለት እዩ። እዚኦም ሃንዲካፕ፣ ስንኩላት ወይ ገለ ዝድይብሉ ወይ እዚአን ቆልዑ ገለ መለ ዝሓዛ ቫገን ገለ ዝደይባሉ ዘውርዳሉ ኣሎ። ንሱ ከርእየኩም እየ ብኸመይ ንዕኡ ተውርዶ፣ ብኸመይ ከሓፍ ተብሎ ገለ ከርእየኩም እየ ማለት እዩ። ሕጂ ብቐጥታ ናብኣ ከብለኩም። Let us go። ሎማዓንቲ ከም ትሪእዋ ዘለኹም እዚኣ ክልተ ተጎታቲ ዘለዋ እየ ዝውር ዘለኹ። ሕጂ ብኸመይ ነቲ እትው ምስ በሉ፣ ከምዚ ስንኩላት ወይ ሃንዲካፕ፣ ሰብ ቫገን ቆልዑ ብኸመይ የትሕተሎም እየ ከርእየኩም። ትሪእዋ ኣለኹም እዛ ናይ ኣውቶቡስ ናይ ሎማዓንቲ እዚኣ እያ። ትሪእዋ ኣለኹም። ከትሕተሎም እንተኾይነ ከምዚ ኢለ ይመጽእ ኣብቲ ናይ ኣውቶቡስ ደው መበሊ ቦታ። ኣብኡ ምስ መጻኹ ሽዑ ነዚኣ ይጥውቓ። እዚኣ ትሪእዋ ኣለኹም። እዚኣ ከምዚኣ ገይረ ጥውቓ። ትሪእዋ ኣለኹም። እዛ ኣውቶቡስ ንታሕቲ ትጽጋዕ ማለት እዩ፣ ናብቲ ጥቓ መንደቕ ማለት እዩ፣ እቲ ደው መበሊ። ድሒርኡ ምስ ወድኡ ከዓኒ በዛ ሓንቲ ጸግዒ በዚኣ ጠዊቐ ከዓኒ ሓፍ የብላ። ትሪእዋ ኣለኹም። በዚኣ የውርዳ፣ በዚኣ ጠዊቐ ንታሕቲ የውርዳ ከምዚኣ ገይረ፣ በዚኣ ከዓኒ ሓፍ የብለሎም ማለት እዩ። ትሪእዋ ኣለኹም። ኦኬ፣ እዚኣ እቲኣ ሓንቲ ስታ እያ። እዚኣ ሕጂ ነቲኦም ኖርማል ቫገን ዝሓዙ ገለ ናይ ቆልዓ ስታይ ወይ ኣረግቶት ምርኩዝ ዝሓዙ ገለ እንተኾይኖም ማለት እዩ። ካብ ዝሕልፍ ዝበለ እቲኦም ብዓረብያ እዚአን ንኣሽቱ ሳይክል ናይ ስንኩላት ዝኸዱ እንተኾይኖም ግን እንታይ ትገብር? ክርእየኩም እየ። ሕጂ መልዓሊ ሓጺን ኣሎ ናይዚ። ኦኬ፣ ትሪእዎ ዘለኹም፣ እዚ ማለት እዩ። ሕጂ በዚኣ ገይረ ነዚ ሓፍ ከብሎ እየ። ግን ኣሎ ናቱ ከምዚ መዓንቀረብያ ዝመስል ነዚ ሓፍ መበሊ፣ ግን ንግዚኡ በዚ ንዓኹም ንኸርኢ እንታይ ክገብሮ እየ። እዚኣ ገይርና ነዚኣ ሓፍ ኣቢልና ትሪእዎ ኣለኹም። እዚኣ ገይርና ነዚኣ ከምዚ ነብለሎም ማለት እዩ። ትሪእዎ ኣለኹም። ሕጂ ተጸጊዑ ኣሎ፣ በጢሉ ኣሎ። በቃ በዚ መጺኦም ሕጂ ተሳፈርቲ በዚኣ ገይሮም እዚኦም ሃንዲካፕ፣ ስንኩላት በዚኣ ይድይቡ ማለት እዩ። ኦኬ፣ ሕጂ ከምዚኣ ጌርካ ስታይ ትገብረሎም ማለት እዩ። ንዕኦም ተደይቦም ትሕግዞም። ምስ ወድኡ ከምዚኣ ጌርካ ትዓጽፋ ማለት እዩ። ኦኬ፣ ሕጂ እዚ ብሰለስቲኡ ማዕጾ እዩ ዘሎ። እዚ ናይ ቅድሚት ማዕጾ እዩ። በዚ ናይ ድሕሪት ከኣ ልክዕ ከምኡ ኣሎ ማለት እዩ። ትሪእዎ ኣለኹም ኣብዚ ኣሎ። በዚ ድሕሪት ከኣ ኣሎ ማለት እዩ። እዚ ከኣኒ እዚኣ ክልተ ተጎታቲ ዘለዋ እያ፣ ሰለስተ ማዕጾ እያ ዘለዋ እዛ። እዚኣስ የብላ። ትሪእዋ ኣለኹም። እተን ክልተ ማዕጾ እዩ ዘለወን ማለት እዩ። እተን ክልተ ማዕጾ። ኦኬ፣ ትሪእዎ ኣለኹም እዚ ምልክት ኣብዚ ኣሎ ማለት እዩ። እዚ ናይ እዚኦም ቆልዑ ዝሓዛ ቫገን፣ እዚ ከኣ ናይ እዚኦም ስንኩላት ቦታ እዩ ማለት እዩ። ትሪእዎ ኣለኹም ኣብዚ እዩ ቦታኦም። ንሶም ከኣ ኩሉ ግዜ በዚኦም ዝኣትዉ ማለት እዩ፣ በዚ ማእከላይ ማዕጾ። በዚ ማእከላይ ማዕጾ እዮም ዝኣትዉ። ንእስ ዝበለት ኮይና እታ ዓረቢኦም ገለ ከኣኒ በዚኣ ናይ ቅድሚት በዚኣ ይኣትዉ ማለት እዩ። ትሪእዎ ኣለኹም። ያ፣ ከምዚኣ ገይሮም በዚኣ ይኣትዉ። ከምዛ ዘርኣኹኹም በዚኣ ከኣኒ፣ በላ። ያ፣ እዚኣ ከኣኒ ንላዕልን ንታሕትን ተብላ ማለት እዩ። እዚኣ ጌርካ ትሪእዋ ኣለኹም። እዚኣ በዚኣ ንታሕቲ ተብላ፣ በዚኣ ከኣኒ ንላዕሊ ሓፍ ተብላ ማለት እዩ። ኦኬ። ያ። ኣብዚኣ ኸኣ ሓንቲ ኣገዳሲት ነጥቢ ክርእየኩም እየ። ትሪእዋ ኣለኹም፣ እዚ ኣውቶቡስ ሕጂ እዚ ናይ ቅድሚት ስታ እዩ። እዚ ናይ ዕዉራት ቦታ እዩ ማለት እዩ። እዚ ትሪእዎ ዘለኹም እዚ ሓባጥ ሓባጥ ዘለዎ ማቴኔላ ዝመስል እዚ ናይ ኣውቶቡስ ኣብዚ፣ ኣብዚኣ ኢኻ ተምጽኣ እዛ ናይ ቅድሚት ናይ ኣውቶቡስ ማለት እዩ። ንሶም ምርኩስ ስለ ዘለዎም በቲ ምርኩስ ዳህሲሶም ዳህሲሶም ይፈልጥዎ እዮም። እዚ ናይ ቅድሚት ኣውቶቡስ ኣበይ ደው ከም ዝብል ኣብዚኣ እዮም ዝጽበዩኻ። ሕጂ ኩሉ ግዜ ኣብዚኣ ማዕረኣ ክትመጽእ ኣለካ ማለት እዩ። ትሪእዋ ኣለኹም። እዚኣ ደው ክትብል ከለኻ እዛ ኣውቶቡስ ማዕረ እዚኣ ክትከውን ኣለዋ ማለት እዩ። ኩሉ ግዜ ቀዳመይቲ ማዕጾ ማዕረ እዚኣ ክትከውን ኣለዋ። እዚኣ ንኸምኡ ተሰርሐት እያ ማለት እዩ። እዚኣ ትሪእዋ ኣለኹም ሕጊ ናይ ደው መበሊት ማለት እዩ። እዚኣ ብኸምኣ ፈልጥዋ። እዚ ካልእ ከዓኒ እታ ኣውቶቡስ ከምዚ ኢላ ማዕረ ክትከውን ኣለዋ ናብቲ መስመር ናብቲ ላይን ትሪእዎ ኣለኹም። ከምቲ ዘርኣኹኩም ኣብ ዝሓለፈ ከዓኒ ኣዝብል ተብሎ፣ እታ ኣውቶቡስ ቁሩብ ርሕቕ እንተ ኢላ ማለት እዩ። ከምዚ ሓገዝ ዘድልዮም እንተኾይኑ ከምዚኣ ማለት እዩ። ሓፈሻዊ እዚኣ እያ እቲኣ ኣገዳሲት ነገር እዚኣ ትሪእዋ ዘለኹም። እዚኣ ናይዞም ዕዉራት ቦታ እያ ማለት እዩ። ኩሉ ግዜ እዚኣ ጽግዕ ኢልካ ኢኻ ደው ትብል ማለት እዩ። ኦኬ፣ እዚኣ እዛ ዝገለጽኩልኩም እያ ማለት ነው። ኩሉ ግዜ ቀዳመይቲ ማዕጾ ኣብዚኣ ኢኻ ደው ትብል። ኣብ ኩሉ ኣለዎ። ናይዚኦም ዓይነ ስውራት ሓገዝ ኢላ ዝተሰርሐት እያ እዚኣ። ዋላ እቲ ማቴኔላ ትሪእዎ ኣለኹም ፍሉይ ነገር እዩ። ከምዚ ሕብጥ ሕብጥ ዝበለ ኣለዎ ኣብዚ ቅድሚት ዘሎ ማቴኔላ ትሪእዎ ኣለኹም እዚ። ሶ፣ ሕጂ ብኸምኡ ፈልጥዎ ማለት እዩ። እቲኣ ቀዳመይቲ ማዕጾ ናይ ኣውቶቡስ ኣብኣ ከም ትመጽእ፣ ሽዑ በቲ ምርኩሶም ትንክፍ ትንክፍ ኣቢሎም ነቲ ማዕጾ ከም ዝተኸፍተ ሪኦም ከኣ ይኣትዉ ማለት እዩ። ብጣዕሚ ስማርት እዮም ንሶም ንባዕሎም፣ ከመይ ገይሮም ረኽብዎ ገርመካ እዩ። ግን በቃ ከምኡ እዩ እቲ ሲስተም ማለት እዩ። እዚኣ ከምኣ ትመስል ማለት እዩ። እዚኣ ሕጂ ናይ ምንቅስቃስ ግዜ እያ ቁሩብ ኣለክሩብ ከምታ ትግጥምዋ። ሶ፣ ኦኬ በሉ፣ ናይ ዳዕሮ ሓሙሽተ ሜድያ ፋሚሊ ቤተሰብ፣ ብሩኽ መዓልቲ። ኣብ ቀጻሊ ብኻልእ መደብ ክመጻኩም እየ። ሕቶ ርእይቶ እንተሃልዩኩም፣ ኣይትሰከፉ፣ ጽሓፍዎ ኣብቲ ትሕቲ ቪድዮ። ኣብ ግዚኡ ኸኣ ክምልሰልኩም እየ። ብዝተረፈ፣ ኢንፊንዶክ፣ ብሩኽ መዓልቲ። ቹዝ። ቻው፣ ቻው።